بسم الله الرحمن الرحيم. الحمد لله رب العالمين، والصلاة والسلام على رسول الله صلى الله عليه وسلم. ዝኸበርኩምን ዝኸበርክን ኣሕዋት ከምኡውን ኣሓት ኣብ ኩሉ ኩርናዕ ዓለም ትርከቡ፣ ሰላሙ ላሂ ዓለይኩም ወረሕመቱላሂ ወበረካቱ። ኣብ ዝሃለኹሞ ሰላምን ራህዋን ጥዕናን እንሻኣላህ እንዳተመነኹልኩም፣ وأسأل الله سبحانه وتعالى أن يوفقنا لما يحبه ويرضاه. ኣላህ ስብሓነሁ ወተዓላ ነቲ ጽቡቕ ስራሕ፣ ነቲ ዝፈትዎን ናብ ናቱ ዚክርን ምስጋናን ሹክርን ረቢ ይወፍቐና። እንሻኣላህ ቁሩብ ዓመት ይኸውን ወይ ካብ ዓመት ዝያዳ ክታብ ሪያዱ ሳሊሒን ጀሚርና። ብዝኾነ ኩነታት ኣብ ካልእን ክታብ ይኹን ወይ ካብ ካልእ መሳእል ብምእታው ቁሩብ ካብ ሪያዱ ሳሊሒን ወፅእ ኢልና ነይርና። እንሻኣላህ ነቲኦም ትከታተሉ ዝነበርኩም ኦሬዲ ትፈልጡ ኢኹም፣ ኣብ ዩቱብ ኣለኩም። ፈዘኪር ቲዩብ ኢልኩም እንተ ደኣ ኣቲኹም ነቲኦም ዘይትፈልጡ እንሻኣላህ ኣብኡ ክትረኽብዎ ትኽእሉ ኢኹም። ካብ መጀመርያ ባብ ኢልና ጀሚርና፣ ባብ ንያ። ወኣብ ፌስቡክ እውን ኣለኩም እንሻኣላህ፣ ኣብቲ ፔጅ ናተይ እንተ ደኣ ኣቲኹም እቲ ኩሉ ደርስ ካብ መጀመርያ ስጋብ ኣብዚ በጺሕናዮ ዘለና ኣብኡ ኣለኩም እንሻኣላህ። ተመሊስኩም ንዑ ክትርእዩ እንሻኣላህ ብትሕትና ይሓትት። እዚ እንሻኣላህ እዚ ትምህርትና ከምዚ ንፈልጦ ሪያዱ ሳሊሒን ካብቲ ሓደ ክታብ ረቢ ስብሓን ወተዓላ ዝወፈቖም ኢማም ነወዊ፣ ካብቲ ዓላማ ምን ዓላማት ኣልእኽላስ ዝነበሮም ሰብኣይ፣ ዓልም ምን ኣልዑለማ። እዚ ክታብ እዚ ማሻኣላህ መዓ ከትረት ኺላፋት ኣብ ደቂ ሰባት፣ ወላኪን መብዛሕቱ ሰብ ተቐቢልዎ ዝኸይድን ኣብ ዴይሊ ላይፍ ዘተግብሮን ክታብ። እንደገና ኸዓ ብሕልፊ ከሸኽ መሓመድ ሳልሕ ኣልዑሰይሚን ረሒመሁላህ ብዝበለጸ ብጽቡቕ ገይሮም ተንቲኖም እዚ ክታብ እዚ ፈዳኢል ናቱ እዚ ኢልካ ዘይቁጸር ብጣዕሚ ኣገዳስን ክንደይ ጥቕምታት ትረኽበሉ ክታብን በረካ ዘለዎ ክታብን ስለ ዝኾነ፣ ዑለማ ብጣዕሚ እንታይ ይገብሩ፣ ወስያ ይገብሩ። ሓደ ጣልብ ልዕልም ከም እስላማይ ኮንካ እዚ ሪያዱ ሳልሒን እዚ ብዙሕ ጥቕምታት ሒዙ ስለ ዘሎ፣ እንሻኣላህ ካብዚ ጥቕምታት እዚ ሰሚዕና ኣብ ህይወትና ኣብ ዴይሊ ላይፍ ናትና ከነተግብሮ أسأل الله سبحانه وتعالى أن يوفقنا لما يحبه ويرضاه። ሎመዓልቲ እንሻኣላህ ኣብቲ ጠጠው ዝበልናዮ ባብ ሰብር ኢልና ጠጠው ኢልና ነይርና። እንሻኣላህ ባብ ሰብር ኢልና ክንጅምር ኢና። بسم الله. يقول الله عز وجل: يا أيها الذين آمنوا اصبروا وصابروا. آل عمران. وقال سبحانه وتعالى: ولنبلونكم بشيء من الخوف والجوع ونقص من الأموال والأنفس والثمرات وبشر الصابرين. يقول الله عز وجل: إنما يوفى الصابرون أجرهم بغير حساب. يقول الله عز وجل: ولمن صبر وغفر إن ذلك من عزم الأمور. وقال تعالى: استعينوا بالصبر والصلاة. يقول الله عز وجل: استعينوا بالصبر والصلاة إن الله مع الصابرين. ويقول الله عز وجل: ولنبلونكم حتى نعلم المجاهدين منكم والصابرين. والآيات في الأمر الصبر وبيان فضله كثيرة معروفة. يقول العلامة ابن عثيمين رحمه الله تعالى: الصبر لغة الحبس. ሰብሪ ማለት እንታይ እዩ? ብሉቃ በት ላንጉጅ እንተ ደኣ ከይድናዮ፣ ሰብሪ ማለት ሓብስ ማለት እዩ። ነብስኻ ምቁጽጻር ወይ ከኣ ኣብ ትሕቲ ቁጽጽርካ ምግባር፣ ኣንጻሩ ዘይምሕራቕ ወይ ከኣ ዘይተፈትዎ ነገር ዘይምግባር ማለት እዩ። ሰብር፣ ሓብስ፣ ነብስኻ ምቁጽጻር፣ ኮንትሮል ምግባር፣ ካብ ሕማቕ ነገር ነብስኻ ምሓዝ ማለት እዩ። ሰብር ላንጉጅ ሲክ። እስጥላሓን ኣብ ዲን ልእስላም ሰብሪ ክበሃል ከሎ ግን እንታይ ኢሎም ሼክ ረሒመሁላህ? ወሸርዓን እስጥላሓን ኣብ ዲን ልእስላም ሰብሪ ክበሃል ከሎ እንታይ ማለት እዩ? ሰብሪ ግበር ክትብሎ ከለኻ ንሓደ ሰብ ወይ ከዓ ሰብሪ ማለት ብኣጠቓላይ እንታይ እዩ? حبس النفس على ثلاثة أمور፣ ነብስኻ ክትቆጻጸር ወይ ከዓ ኮንትሮል ክትገብር ካብ ሰለስተ ነገራት። ሓደ፣ ሰብሩ ዓላ ጣዓ። ቀዳማይ እንታይ ኢሎም ሼክ? نعم، الأول طاعة الله، والثاني عن محارم الله، والثالث على أقدار الله المؤلمة። ስለዚ ሰብሪ ክበሃል እንከሎ እንታይ እዩ? ሰብሪ ክበሃል እንከሎ ኣብ ሸርዕ ማለት ኣብ እስልምና ሓደ ጣዓ ክንገብር እንከለና ሰብሪ የድልየና፣ ወይ ከዓ እንገብሮ ጣዓ ሰብሪ የድልየና። ብሰብሪ እቲ ጣዓ ንገብሮ ወይ ከዓ እቲ ዒባዳ ማለት እዩ። ካልኣይ ከዓኒ ሰብሪ የድልየና ካብ ሓራም ነገር ክንክልከል ሰብሪ የድልየና። ብዘይ ሰብሪ ካብ ሓራም፣ ሓራም ጥዑም እዩ ንነብሲ። إن النفس لأمارة بالسوء إلا ما رحم ربي። ነብስና ሕማቕ እያ ትደሊ፣ ሙዚቃ ክትሰምዕ ትደሊ፣ ኣብ ሱብሒ ክትድቅስ ትደሊ፣ ሕምየት ትፈቱ፣ ሓራም ክትርኢ ትፈቱ፣ ሓራም ክትገብር ትፈቱ፣ إلا من رحم الله። ስለዚ ካብዚ ነገር እዚ ክትቆጻጸሮ፣ ካብዚ ሓራም እዚ ሰብሪ የድልየና ማለት እዩ። ሳልሳይ እቲ ሰብሪ ከዓኒ እቲ መብዛሕትኡ ሰብ ዝፈልጦ ሽግር ምስ ዘጋጥመካ፣ ሽግር ምስ ዘጋጥመካ ናይ ረቢ ስብሓን ወተዓላ ቀደር ንዕኡ ከመይ ጌርካ ትሰግሮ፣ ንዕኡ ከመይ ጌርካ ነብስኻ ተቆጻጺርካ በቲ ረቢ ዝፈትዎ ክትኸይድ። ስለዚ እዚ ዓይነት እዚ ሰለስተ ዓይነት ሰብሪ እዩ ማለት እዩ። ቀዳማይ ጣዓ ክንገብር፣ ምሳሌ ሱብሒ ክትሰግድ ሰብሪ የድልየካ። ካሰተን ኣብ በረኻ ምስ ትህሉ፣ ኣብ ቁሪ ዓዲ ምስ ትህሉ፣ ኣማራጽታት ምስ ዘይህልወካ፣ በዚ ቁሪ እዚ ተሲእካ፣ ጀናባ ምስ ትኸውን ስፔሻሊ ብቁሪ ክትሕጸብ፣ ተሲእካ ብቁሪ ውዱእ ክትገብር፣ إسباغ الوضوء عن المكاره ዝበልዎ ነቢ ዓለይሂ ሰላቱ ወሰላም፣ ሰብሪ የድልየካ። ከዛሊክ ሰብሪ ናይ በደን የድልየካ። ሓጅ ኬድካ ረቢ ዝወፈቆ ዝረኣዮ ሓጅ ኣብ ሚና፣ ምስዚ ጸሓይ፣ ምስዚ ህዝቢ፣ ብእግርኻ ምኻድ፣ ናይ ሎሚ ቀደም ዝገደደ ነይሩ፣ ስቲል ሓጅ ከቢድ እዩ። እዚ እንታይ የድልየካ? ሰብሪ የድልየካ። ወከዛሊክ ሰብሪ ናይ ከማን ናይ ገንዘብ ክኸውን ይኽእል። ካብ ገንዘብካ ከተውጽእ እንከለኻ ዘካት ኤቭሪ ዓመት መጸ እንታይ የድልየካ? ሰብሪ የድልየካ። ንምንታይ? ነብሲ ኣይትፈቱን እያ ከተውጽእ። ነዚ ጣዓ እዚ ክትገብሮ ግን ሰብሪ የድልየካ። ከዛሊክ ስያም ክመጽእ እንከሎ እዚኣ ነብሲ እዚኣ ክትበልዕ ክትሰቲ ትፈቱ፣ ወላኪን ሰብሪ የድልየካ ነብስኻ ካብ ምስታይን ካብ ምብላዕን ክትኽልክል። ኣልሙሂም ሰብሪ ዓላ ጣዓ እንገብሮ ኩሉ ዒባዳ ንረቢ ስብሓንሁ ወተዓላ ሰብሪ የድልየና። ሰብሪ የድልየና። ብዘይ ሰብሪ ጣዓ ኣይግበርን እዩ። ብዘይ ሰብሪ፣ ሰብሪ ዘይብሎም ኣብ መስጊድ ኮፍ ኢልካ ቁርኣንካ ክትቀርእ፣ ሱና ክትሰግድ፣ ገለገለ ሰብ ፈርዲ ስግድ ኣቢሉ ጠዋሊ ይጎይ፣ ኸላስ እንታይ እዩ ዓቕሊ የብሉን። ልክዕ ከምዚ እንታይ ኢሎሞ፣ ከምዚ ርግቢት ኣብ ገዛ እንድሕር ዓጺኻያ ክትወጽእ ትደሊ ተዕገርግር፣ ሃከዛ እቲ ኢማኑ ዘይተረረ ሰብ፣ ዓላቃ መዓ ኣላህ ስብሓን ወተዓላ ዘይብሉ፣ ብዙሕ ተሪር ዘይኮነ፣ መስጊድ ኮፍ ክብል ብዙሕ ዓቕሊ ኣይብሉን። እቲ ረቡ ክዝክር ከሎ ኩሉ ዝርስዖ፣ እቲ ጥሚናን ዝረክብ፣ እቲ ፍቕሪ ናይ ዚክሪ ናይ ቁርኣን ዘለዎ ከዓኒ ልክዕ ከም ዓሳ ኣብ ማይ ከም ዝኣተወ። ላይፍ ናቱ እሱ እዩ። ካብ ቁርኣን ኣይጸግብን እዩ፣ ካብ መስጊድ ኣይህከዮን እዩ፣ ቁርኣን ክቐርእ ኣይህከዮን እዩ፣ ዕልሚ ክሰምዕ ኣይህከዮን እዩ። እዚ ሰብሪ ይገብረሉ፣ እቲ ሰብሪ ሓጊዙ ኢንጆይ ይገብሮ። ስለዚ እቲ ኸድካ መስጊድ ኮፍ ክትብል፣ ኸድካ ንመስጊድ ክትኸይድ፣ ውዱእ ክትገብር፣ ሓጅ ክትኸይድ፣ ስያም ክትገብር፣ እዚ ኩሉ ጣዓ ንረቢ ስብሓን ወተዓላ ክትገብረሉ ሰብሪ የድልየካ። ከዛሊክ ማዕስያ፣ ካብ ማዕስያ ክትገድፍ ሰብሪ የድልየካ። ጽብቕቲ ሕክያ ኣብሉኻ፣ ንሓደ ሰብ ኣምጺኦም እከለ ከምዚ፣ እከለ ከምዚ፣ እንድሕር ኣብኦም ኮፍ ያኒ እታ ነብስኻ ክትሰምዕ ትደሊ፣ ናታ ኦፒንየን ክትህብ ትደሊ፣ ኖ፣ ኖ፣ ከምዚ ባ፣ ከምዚ እንድዩ፣ ከምዚ ይበልዕ፣ ከምዚ ይሰቲ፣ ምስቲኣ እንዲ ዝኸይድ፣ ምስቲኣ ኩሉ እዚ እንታይ ይኸውን? እቲ መጅልስ ኻላስ ፋሕፋሕ ይብል። እዚ ሰብሪ የድልየካ፣ ካብዚ ነገር እዚ እንታይ ክትወጽእ ክትገድፎ እንዳፈትወት ከላ ነብሲ። ወከዛሊክ ሰብሪ የድልየካ፣ እቲ መዓስያ ክትገድፍ ኣብ ቅድመኻ ዘሎ መስተ ይኹን ሓላል ዘይኮነት ጓል ኣንስተይቲ፣ እዚ ሰብሪ የድልየካ። ካሰተ መንእሰይ እንተ ደኣ ኮንካ፣ ዘይተመርዓኻ ምስ ትኸውን፣ ሓላልካ ዘይኮነትልካ፣ ምስኣ ኮፍ ኢልካ ክትዕልል፣ ኸልዋ ክትገብር፣ ወይ ካልእ ካልእ ክትገብር፣ እዚ ሰብሪ የድልየካ። ብዘይ ሰብሪ ኣብ ሽግር ክትኣቱ ትኽእል ኢኻ። ስለዚ እቲ ሰብሪ ካብ ማዕስያ ከዓኒ ሓደ ካብቲ እቲ ሸርዒ ዘድልየና ሰብሪ ክንገብረሉ፣ ነቲ ሕማቕ ነገር ክንገድፍ እንከለና ሰብሪ የድልየና። ሳልሳይ እቲ ሰብሪ እንታይ እዩ? እቲ ሰብሪ ሳልሳይ እቲ ኣላህ ስብሓን ወተዓላ ቀደር ናቱ ምስ ኣውርደልና፣ ገንዘብካ ምስ ዝጠፍእ፣ ወድኻ ምስ ዝሞተካ፣ ኣዴኻ ምስ ትሞተካ፣ ኣቦኻ ምስ ዝሞተካ፣ ምስ ትሓምም፣ እዚ ከመይ ጌርካ ትሳገሮ? እዚ እውን ሰብሪ የድልዮ። እዚ እውን ሰብሪ የድልዮ። ኢንሻላህ ሸኽ እብን ዑሰይሚን እንታይ ይብሉ ብዛዕባ እዚ? ኣብኡ እንከለና፣ ኢንሻላህ ሕጽር ዝበለ ንቕራ። نعم، الأمر الأول أن يصبر الإنسان على طاعة الله، لأن الطاعة ثقيلة على النفس، تصعب على الإنسان، وكذلك ربما ثقيلة على البدن، بحيث يكون مع الإنسان شيء من العجز والتعب، وكذلك أيضا يكون فيها مشقة من الناحية المالية، كمسألة الزكاة ومسألة الحج، فتحتاج إلى صبر وإلى معاناة. قال الله تعالى: يا أيها الذين آمنوا اصبروا وصابروا ورابطوا. ሰብሪ ግበሩ ካብ ሕማቕ ነገራት፣ ወሳቢሩ ኣብቲ ጣዓ ቀጽሉ፣ ተጓየዩ፣ ሓደ ካብ ሓደ ዝያዳ። نعم. والأمر الثاني الصبر على محارم الله، بحيث يكفي الإنسان نفسه عما حرم الله عليه. እዚ ሰብሪ ካልኣይ ደረጃ እንታይ እዩ? ወይ ካልእ ዓይነት ሰብሪ ዘድልየና እንታይ እዩ? ካብ ሓራም ዝኾነ ነብስና ጠጠው ክንብል ወይ ክንከላኸል። لأن النفس لأمارة بالسوء، تدعو إلى السوء، فيصبر الإنسان نفسه. እዚኣ ነብስና እዚኣ እቲኣ ረቢ ዝፈቐደሉ ወይ ከዓ ረቢ ዝፈትወሉ እንተደኣ ዘይኮነ፣ ኤክሰፕት ንሱ ንሕማቕ ነገር ደስ እዩ ዝብላ፣ ሕማቕ ነገር፣ ሓራም ነገር ደስ እዩ ዝብላ። ስለዚ ካብዚ ነገር እዚ ክትርሕቕ ከዓ ሰብሪ የድልየካ። فيصبر الإنسان نفسه مثل الكذب والغش في المعاملات. ገንዘብ ክበዝሓካ ትደሊ፣ ሓሲኻ ክትኸስብ፣ ሓሲኻ ክትሸይጥ፣ ገንዘብ ክትረክብ ምእንቲ ነብስኻ ትደሊ እያ። ገንዘብ ክትረክብ፣ ገንዘብ ክህልወካ፣ ብዙሕ ክህልወካ ኢላ ኣኽሪ። وأكل المال بالباطل بالربا أو غيره والزنا وشرب الخمر. ንጓል ኣንስተይቲ ሓላል ዘይኮነትካ ክትቀርብ፣ ሕማቕ ክትገብር፣ ሪባ ክትበልዕ፣ شرب الخمر፣ ኸምር መስተ ክትሰቲ፣ እዚ ኩሉ ሓራም እዩ። እዚ ነብስና ትፈትዎ እዩ። እዚ ኔቹራሊ እቲ ነብሲ ኸቢሳ እንተ ደኣ ኮይና፣ ኣብ ሕማቕ እንተ ደኣ ኣላ ኮይና፣ ካብ ረቢ ዝረሓቐት እንተ ደኣ ኮይና፣ ኣብዚ ነገር እዚ ደስ እዩ ዝብላ። ስለዚ ሰብሪ የድልየካ ካብዚ ነገር እዚ ክትርሕቕ። وما أشبه ذلك من المعاصي الكثيرة، فيحبس الإنسان نفسه عنها حتى لا يفعلها. እዚ ሰብሪ የድልዮ እምበኣር እንታይ ንኸይገብሮ። وهذا يحتاج أيضا إلى معاناة ويحتاج إلى كف النفس والهوى. أما الأمر الثالث فهو الصبر على أقدار الله المؤلمة. ካልኣይ፣ እቲ ሳልሳይ ዓይነት ሰብሪ ዘድልየና እምበኣር እንታይ እዩ? እቲ ሳልሳይ እቲ ረቢ ስብሓን ወተዓላ ኣቅዳር ምስ ዘውርደልና ከመይ ጌርና ንሰግሮ? ህይወት ኮይኑ ሞት ምሳና እዩ። ምኽሳብ ኣሎ፣ ምኽሳር ኣሎ። ሃብታም ትኸውን ትደኪ፣ ጥዕና ይህልወካ ትሓምም፣ ቤተሰብ ህልወካ ቤተሰብካ ትስእን። እዚ ከመይ ጌርካ ትሰግሮ? ሱብሓነላህ። ኣደ ሙስሊምስ እዚ ኩሉ እዚ መድሃኒት ኣለና። ኣልሓምዱሊላህ ዓላ ኒዕመት ልእስላም። እስልምና ንምንታይ ዝበሃል ነገር ከየበልና ኣላህ ስብሓን ወተዓላ ዘውረደልና እዚ ከመይ ጌርና ንሰግሮ? ኣብዚ ዓይነት እዚ ኣቅዳር ናይ ሰብር ሙእለማ ከዓ ኣብቲ ኣላህ ስብሓን ወተዓላ ዝቀደረልና በላእ ዝወረደልና ወይ ቀደር ዝኾነልና ኣብኡ ከዓ ሰባት ኣብ ኣርባዕተ ይምቀሉ። ኣብ ኣርባዕተ ዓይነት፣ እቲ ሰብሪ ምስ ወረዶም፣ መሰለን ገንዘብ ምስ ጠፍኦ ሓደ ሰብ ወይ ቤተሰቡ ምስ ሞቱ ሓደ ሰብ፣ ከመይ ገይሩ እዚ ሰብሪ እዚ ከመይ ገይሩ ዲል ይገብር ምስ እዚ ዓይነት እዚ፣ ኣላህ ስብሓን ወተዓላ ቀደር ምስ ዘውርደልካ ከመይ ጌርካ ኣዘ ሙስሊም ከም እስላማይ ከመይ ጌርካ ነዚ ትሓልፎ ትሰግሮ? ከመይ ጌርካ ትሓልፎ ትሰግሮ? ስለዚ እቲ ሓደ እንታይ እዩ? ኣተሰኽጥ እዩ። ዘይምፍታው፣ ዘይምቅባል። እቲ ነገር ምስ ኣጋጠመካ ወይ ከዓ ኣላህ ስብሓን ወተዓላ ምስ ከተበልካ፣ መሰለን ገንዘብካ ምስ ዝጠፍእ ወይ ቤተሰብካ ምስ ዝሞተካ ወይ ምስ ትሓምም፣ ወነዑዙ ቢላህ፣ እንታይ ትገብር? Not accepted፣ ኣይትቕበሎን። እዚ ዘይምቕባል ከዓኒ ብመልሓስ ክኸውን ይኽእል፣ ብልቢ ክኸውን ይኽእል፣ ወይ ብተግባር ክኸውን ይኽእል። ስለዚ እዚ ዓይነት እዚ ወይ ብመልሓስካ ትፍለጥ ከም ዘይተቐበልካዮ፣ ወይ ብልብኻ፣ ወይ ከዓ ብተግባርካ። ስለዚ እዚ ዘይምቕባል፣ ሰብ ሞይቱ ምስ ተባሃለ፣ ወይ ኣቦኻ ሞይቱ፣ ኣዴኻ ሞይታ፣ ኣዴኺ ሞይታ፣ ሰብኣይኪ ሞይቱ ምስ ተባሃልኪ፣ ቀዳማይ እቲ ተሰኽጥ ዝበሃል ዘይምቕባል፣ ከምዚ ንፈልጦ መብዛሕትኡ ግዜ ኤግዛምፕል ክህብ እንተኾይነ ኣብ ደቂ ኣንስትዮና፣ ሰብኣይኪ ሞይቱ ምስ ትበሃሊ ትትስኢ፣ ላዕሊ ትብሊ፣ ታሕቲ ትብሊ፣ ኣፍ ልብኺ ተሃርሚ። እዚ ሕጂ ኣክት ብኣካላትኪ ዘይምቕባልኪ ንረቢ ስብሓን ወተዓላ ተርእዮ ኣለኺ። ገሊአን ካብዚ ንላዕሊ ኸይደን ሓታ ጨጉረን ነቲአን ካልእ ሃይማኖታት ኮፒ ብምግባር ጨጉረን፣ ገፀን ዝሃርማ፣ ኣፍ ልበን ዝሃርማ፣ ጨጉረን ዝነፅያ፣ እዚ እንታይ እዩ? ዘይምቕባል እዩ። እዚ ተሰኹጥ ዓላ ኣላህ ስብሓን ወተዓላ ወነዑዙ ቢላህ። እዚ እቲ ዝኸፍአ ናይ ረቢ ስብሓን ወተዓላ ቀደር ዘይምቕባል ብተግባር ክኸውን እንከሎ፣ ብመልሓስ ከ? ብመልሓስ ኣንታ መሰለን ኣነ ሕጂ ኤግዛምፕል እህብ ኣለኹ ናይ ዝሞተ ሰብ። ሰብኣይኪ እንተ ደኣ ሞይቱ ዓው ኢልኪ ክትበኺ እንከለኺ ንያሓ ክበሃል፣ ኣንታ ንመን ገዲፍካኒ? ኣንታ ከምዚ ነበርካ፣ ኣንታ ከምዚ እንታይ ንያሓ በቲ ጽቡቕ ዝነበሮ ንዑ እንዳዘከርካ ዓው ኢልካ ምብካይ። ምስ መን ገዲፍካኒ? ከምዚ ዶ፣ ከምዚ ዶ ኢልኪ ዓው ኢልኪ ክትዛረቢ፣ እዚ እውን ሓደ ካብቲ ረቢ ስብሓን ወተዓላ ዘይፈትዎ፣ ነቢ ዓለይሂ ሰላቱ ወሰላም ዘጠንቀቑና ነገር ስለ ዝኾነ፣ ብመልሓስካ ከዓኒ ነቲ ረቢ ስብሓን ወተዓላ ቀደር ዝጸሓፈልካ ወይ ከዓ ንዓኻ ኢሉ ዝመጸ ከይተጋገየ ንዕኡ ብመልሓስካ ጌርካ ዘይምቕባል። ከምዚ ኣብ ሞት ክኸውን ከሎ ተወሪስና፣ ንመን ገዲፍካኒ ተቢለ ኢልካ ዓው ኢልካ ምብካይ ወይ ዓው ኢልካ ምዝራብ፣ እዚ እውን ካብ መልሓስካ እቲ ናይ ረቢ ስብሓን ወተዓላ ዘይምቕባል። ሳልሳይ እቲ ዘይምቕባል ብልቢ፣ ወነዑዙ ቢላህ፣ ብልብኻ ከኣነክ ረቢ ዘሊምኒ፣ እቲ ጉዳይ ዘይምቕባል፣ ንዓይ ጥራሕ ድዩ ዝቐትለለይ ወይ ንዓይ ጥራሕ ድየ ዝሓምም ወይ ኣነ ጥራሕ ድዩ ገንዘበይ ዝጠፍእ ኢልካ ብልብኻ ንረቢ ስብሓን ወተዓላ ሕማቕ ስምዒት ብልብኻ ክትሓስብ። ስለዚ እዚ ዓይነት እዚ ኣይግባእን እዩ። ሓደ ከም እስላማይ ኮንካ እቲ ተሰኹጥ እቲ ምስ መጻካ እቲ ቀደር ናይ ረቢ ስብሓን ወተዓላ፣ ከምዚ ዓይነት ሰባት ኣለዉ፣ ክንጥንቀቕ ይግብኣና። እቲ ተሰኹጥ በዚ ዓይነት ዝገላልጻ ዝገልጽዎ ብመልሓሶም፣ ብተግባራቶም፣ ከዛሊክ ብልቦም። يقول الشيخ رحمه الله: التسخط بالجوارح، نعم، نعم، التسخط بالقلب، أن يكون في قلبه شيء على ربه من السخط وشره على الله والعياذ بالله وما أشبه، ويشعر وكأن الله قد ظلمه بهذه المصيبة. وأما باللسان فأن يدعو الويل والثبور، يا ويلاه، يا ثبوراه، وأن يسب الدهر فيؤذي الله عز وجل وما أشبه. التسخط بالجوارح مثل أن يلطم خده أو يسفح رأسه أو ينتف شعره أو يشق ثوبه وما أشبه ذلك. እዚ ከም ዝበልናዮ ክዳን ምቕዳድ፣ ልብ ምህራም፣ እዚ ኩሉ እዚ ተሰኹጥ ዓላ ኣላህ ስብሓነሁ ወተዓላ፣ ረቢ ስብሓነሁ ወተዓላ ዝቐደረልካ ዘይምቕባል ማለት እዩ። هذا حال السخط، حال الهالعين الذين حرموا من الثواب ولم ينجوا من المصيبة. እቲ ዝገርም ነገር ከምዚ ጌርካ ካብቲ ሽግር መጺካ ዘሎ ኣይትወጽን ኢኻ። መሊስካ ሽግር ክትረክብ ኢኻ። ክልተ ሽግር እባ። ሓደ ሽግር እቲ ወሪድካ ዘሎ ሽግር ተጋጊዩ ንዓኻ ኣይኮነን መጺካ። በል ኣላህ ስብሓነሁ ወተዓላ ንዓኻ ስለ ዝተኸተበልካ እዩ መጺካ ዘሎ። እቲ ገንዘብካ ጠፊኡ ዘሎ ንዓኻ እዩ፣ ብጌጋ ኣይኮነን። ما أصابك لم يكن ليخطئك وما أخطأك لم يكن ليصيبك، كما قال النبي صلى الله عليه وسلم في حديث ابن عباس. እቲ ወሪድካ ዘሎ ሽግር ተጋጊ ኣይኮነን ያ ጀማዓ። ሽግር ወሪድክ ዘሎ ተጋጊ ኣይኮነን፣ ንዓኺ እዩ። ጋና ክንውለድ እንከለና ኣላህ ስብሓነሁ ወተዓላ ኣብ ከብዲ ኣዴና እንከለና ካብቲ ዝኽተበልና ወዲ 4 ወርሒ ምስ ኮንካ ኩሉ እንታይ እዩ ተጻሒፉ እዩ። ስለዚ ክገጥመና እንከሎ ሽግር እዚ ተሰኹጥ እዚ ብዘይ ምፍላጥ ኣይክትሃድምን ኢኻ። ነብስኻ ከተትዕብ ኢኻ፣ ዘንቢ ክትእክብ ኢኻ። ካብቲ ወሪድካ ዘሎ ሽግር ከዓኒ እንታይ ክትገብር ኣይትኸውንን ኢኻ፣ ኣይትወጽን ኢኻ፣ ኣይትሃድምን ኢኻ። ስለዚ እቲ ሽግር በላእ ኣሎካ፣ ወኻልኣይ ከዓኒ እቲ ማዕስያ ኣለካ። ስለዚ እዚ ዓይነት እዚ ካታጎሪ ዘለዉ ሰባት ክንጥንቀቕ ይግባእ። ካብዚ ዝተጠቐሱ ነገራት ክንወጽእ ይግባእ። እቲ ምስ ኣጋጠመና እዚ ዓይነት እዚ ኣክት ምግባር ሓራም ምዃኑ ፈሊጥና ነብስና እንታይ ክንገብር ኣለና? ኣብ ባበ ሰብር ኢና ዘለና፣ ክንቆጻጸር ኣለና። መልሓስና ሕማቕ ክንብል የብልናን። ተግባርና ሕማቕ ክንገብር የብልናን። ብልብና ሕማቕ ክንሓስብን ክስምዓናን፣ ሙምኪን ክስምዓካ ይኽእል ይኸውን፣ ግን ረቢ ዘሊምኒ፣ ረቢ ንዓይ ጥራሕ ድዩ ዝቐትለለይ፣ ንዓይ ጥራሕ ድዩ ዝወስደለይ፣ ንዓይ ጥራሕ ድዩ ኢልካ ብልብኻ ምስ ረቢ ስብሓነሁ ወተዓላ ዘይምቕባልን ናይ ጽልእን ኣብ ልብኻ ዘይምሕዳር። ስለዚ እዚ ዓይነት እዚ ኣተሰኹጥ እንታይ እዩ? ሓደ ሰብ እቲ በላእ ምስ ወረዶ፣ እቲ ረቢ ስብሓነሁ ወተዓላ ቀደር ናቱ ምስ ወረዶ፣ ከምዚ ዓይነት ጌርካ ክትሕልፍ እዚ ኣይፍቀድን እዩ። እቲ ዝኸፍአ ደረጃ ናይ ሰብር በል ሙሲበት ፊ ዱንያ ለማ ኣታሁ ሚማ ዩእሊምህ። ስለዚ እዚ ዓይነት እዚ ተሰኹጥ ዝኾነ ግዜ ሽግር ምስ ዘጋጥመና ክንዝክር ይግባእ። እዚ ወሪድኒ ዘሎ ካብ ረቢ ስብሓንሁ ወተዓላ እዩ። ስለዚ ብመልሓሰይ ንረቢ እንታይ ከኾርዮ የብለይን፣ ከስኽጦ የብለይን፣ ብልበይም ከምኡ ብተግባራተይም ከምኡ ኢልና ካብዚ ደረጃ እዚ ክንወፅእ ይግብኣና። እዚ ናይ መጨረሻ ደረጃ እዩ። ካብኡ ልዕል ዝበለ ወይ ካልእ ዓይነት ሰብር ከዓ እንታይ እዩ? الصبر على المصيبة بأن يحبس النفس። الصبر፣ እዚ ሰብር ኣለዎ። መጀመርያ ተሰኹጥ ኢልና ዘይምቕባል እዩ። እዚ መጀመርያ ኣይትቕበልን። ንምንታይ ንዓይ? ኣነ ጥራሕ ድየ ድሓምም? ኣነ ጥራሕ ድየ ድወስደለይ ቆልዓይ ወይ ከዓ ኣነ ጥራሕ ድየ ዝዝለም? ስጋዕ መዓስ እየ? ስጋዕ መዓስ ኣይሓልፈለይን ድዩ? ስጋዕ ኢልካ እዚ ያኒ ተሰኹጥ ዘይምቕባል ማለት እዩ። ዘይምቕባል፣ ነብስኻ ኣክሰፕት ዘይምግባር ማለት እዩ። እዚ ሓራም እዩ። ክትብህደል ኢኻ። ክልተ ባህደል ኣለካ። ሓደ ዘንቢ ኣለካ፣ ወካልኣይ እቲ ወሪድካ ዘሎ ከዓኒ ኣይክኸይድን እዩ። ወሪዱ እዩ ኦልሬዲ። ስለዚ ካብዚ ንጠንቀቕ ኣሕዋት ከምኡውን ኣሓት። ባረከላሁ ፊኩም እንሻኣላህ። ካልኣይ ሰብሪ እዩ። ሰብሪ እዚ እቲ ጉዳይ ምስ ወረደ፣ እቲ ቀደር ምስ ወረደካ፣ المصيبة بأن يحبس النفس። هو يكره المصيبة ولا يحبها። ሓደ ነገር ምስ ዘጋጥመካ፣ መሰለን ገንዘብ ምስ ጠፍኣካ፣ ብመልሓስካ ሕማቕ ኣይትዛረብን፣ ንዓይ ጥራሕ ዲኻ ትዘልመኒ ኣይትብልን ብልብኻ፣ ብኢድካን ካልእ ካልእን ሽግር ኣይተብልን። እንታይ ደኣ ሰብሪ ትገብር፣ ካብዚ ኩሉ እዚ ትጥንቀቕ፣ ካብ መልሓስካ፣ ካብ ተግባርካ፣ ካብ ልብኻ። ግን you know፣ ሰብሪ ጌርካ፣ ያኒ ኣብ ልብኻ ስምዒት ኣለካ፣ ያኒ ኣይፈተኻዮን። ምፍታው ግን ተሰኹጥ ኣይኮነን፣ ግን ኔቹራሊ ሰብሪ ተቆጻጺርካ፣ ግን እቲ ጉዳይ እንታይ እዩ? ብርትዕ ዝበለ እዩ ማለት እዩ። ስለዚ እንታይ እዩ? ولا يحبها፣ ኣይፈትዋን እዩ፣ እቲ ኣጋጢምዎ ዘሎ ክብድ ይብሎ ማለት እዩ። ولا يحب وقعت لكن يصبر نفسه፣ ግን ሰብሪ ይገብር። እዚ ኸዓ ዝሓሸ እዩ፣ ካብቲኦም ዝፍቀድ ናቶም ደረጃ ዝተሓተ እዩ። ግን لا يتحدث باللسان፣ ብመልሓሱ ሕማቕ ኣይዛረብን እዩ። እቲ ጉዳይ ኣጋጢምዎ ኣሎ፣ ያኒ ሰብሪ ገይሩ ኣሎ። بما يسخط الله ولا يفعل بجوارحه ما يغضب الله ولا يكون في قلبه على الله شيء أبدا صابر لكنه كاره لها። እዚ ሰብሪ ኣለዎ። ረቢ ዝገበር፣ ምስ ረቢ ስብሓን ወተዓላ፣ ንምንታይ ገይሩኒ፣ ንምንታይ ዘሊምኒ ወይ ካልእ ካልእ ኣይብልን እዩ ብልቡ። ግን እቲ ወሪድዎ ዘሎ ኣይፈትዎን እዩ። እዚ እንታይ እዩ? እዚ ሳብር ይበሃል። እዚ ሰብሪ ኣለዎ ይበሃል። እዚ ኸዓ ካብቲኦም እቲ ደረጃ ዝፍቀድ ዝተሓተ ዘለዎ ማለት እዩ። ሳልሳይ ደረጃ ወይ ከዓ ሳልሳይ ዓይነት ናይ ሰብሪ ኸዓ እንታይ እዩ? ኣሹክር እዩ። ምስጋና። ሓደ ሰብ ሱብሓነላህ ሽግር ምስ ዘጋጥሞ ገለ ገለ ሰብ ኣልሓምዱሊላህ ረቢ ሂብኒ፣ ረቢ ወሲድዎ። فيشكر الله عليها። وكان رسول الله صلى الله عليه وسلم إذا رأى ما يكره قال الحمد لله على كل حال። وهذا نهج النبي صلى الله عليه وسلم። الحمد لله على كل حال። እዚ ሕማቕ ረኺቦም ከለዉ ሲ الحمد لله على كل حال። ዝኾነ ኮይኑ ኣልሓምዱሊላህ። ሕማቕ ምስ ዘጋጥመካ ሹክሪ ትገብር፣ ኣልሓምዱሊላህ ትብል ማለት እዩ። ንምንታይ? እንኳዕ ካብዚኣ ንላዕሊ ኮነት። ኣልሓምዱሊላህ። ሓደ ወደይ እንኳዕ ከምዚኣ ኮነ እምበር፣ ሰለስተ ኣርባዕቲኦም ተትኾኑ ከ እንታይ ምገበርኩ ነይረ? ኣልሓምዱሊላህ። ፍርቂ ገንዘበይ ጠፊኡ ወይ ማኪናያ ጠፊኣ፣ እንታይ ኣሎ ገዛይን ንብረተይን ካልእይን ጠፊኡ ነይሩ ተዝኸውን ከ? ኣልሓምዱሊላህ። ስለዚ እዚ ኸዓ ሻክር እዩ። እዚ ሹክሪ ይገብር። እዚ ኸዓ ደረጃ ካብቲ ሳብር ንላዕሊ እዩ። እዚ ክንገብር ንጽዓር። الصبر بالمصابرة። እዚ ሰብሪ እንታይ እዩ? ከምዚ ትሬኒንግ እዩ። ነብስኻ ትምህራ ኢኻ። ስለዚ ተማሂርና ተማሂርና ካብ ደረጃ ናብ ደረጃ ክንልዕል ናይ መዓልታዊ ጻዕርና ክንገብር ኢንሻኣላህ። ስለዚ እዚ ሻክር እዚ رأى ما يكره قال الحمد لله على كل حال كما كان النبي صلى الله عليه وسلم يقول فيشكر الله من أجل أن الله يرتب له من ثواب على هذه المصيبة وأكثر مما أصابه. ولهذا يذكر أن بعض العابدات أنها أصيبت في إصبعها فحمدت الله على ذلك فقالوا لها كيف تحمدين الله والإصبع قد أصابه ما أصاب؟ قالت إن حلاوة أجرها أنستني مرارة صبرها. ካብዘን ዓቢዳት ይዝከር፣ ያኒ ሓንቲ ረቢ ዝፈተወላ ሰብ ኢዳ ተቆሪጻ ሲ ድሓር ኣልሓምዱሊላህ ኢላ። ድሓር ቅድሚኣ ዝነበሩ ከመይ ጌርኪ ኣልሓምዱሊላህ ትብሊ? ገጽ፣ ያኒ ኢድኪ እንዳተቆረጸት ወይ ከኣ ደም እንዳወጻኺ እንዳተቐንዘኺ ኣልሓምዱሊላህ ትብሊ? እንታይ ኢላ? ወላሂ እቲ ኣጅሪ ናይዚኣ ሲ ኣረሲዕኒ እቲ ቃንዛ ናታ። ሕጂ ዝኾነ ሽግር ከጋጥመና እንከሎ ያ ጀማዓ እቲ ኣጅሪ ንዘክሮ። ወዱ ዝሞተ ነቢ ዓለይሂ ሰላቱ ወሰላም እንታይ ይብሉ መላኢካ? ሓደ ሰብ ረቢ ስብሓን ወተዓላ ወዱ ምስ ዝሞተሉ እንታይ ኢሉ ባርያ ናተይ ይብል ኣላህ ስብሓን ወተዓላ፣ حمدك واسترجعك قال الحمد لله إنا لله وإنا إليه راجعون ኢሉ ባርያኻ። ኣላህ ስብሓን ወተዓላ እንታይ ይብል? ابنوا له لعبدي فسموا، ابنوا له لعبدي في الجنة بيتا في الجنة وابنوا له وسموه بيت الحمد። ጀና ግበሩሉ፣ ስርሑሉ። እንታይ ከ ሽም ሃብዋ ነዚኣ ገዝኡ? ኣልሓምዱሊላህ ኢልኩም ከኣ ሽም ሃብዋ እቲኣ ገዝኡ። ስለዚ ወድኻ ክሞተካ ከሎ ወይ ጓልካ ክትሞተካ ከላ፣ ያኒ እንዳተጸበኻ ናቶም ሪዛልት ናቶም ፍሩት እንዳተጸበኻ ኣልሓምዱሊላህ ክትብል እንከለኻ እቲ ዝለዓለ ደረጃ ኣብ ረቢ ስብሓን ወተዓላ ስለ ዘለካ ንዑ እንዳዘከርካ ነብስኻ እንታይ ትገብር? ሬዲ ምግባር። ወከዛሊክ ኣብ ኩሉ መዳያትና ኣልሓምዱሊላህ፣ ረቢ ሂብዎ፣ ረቢ ሂብዎ፣ ረቢ ምጽኡ፣ ረቢ ሂቡና፣ ረቢ ወሲድዎ። That's why መብዛሕትና ኢና ሊላሂ ወኢና ኢለይሂ ራጅዑን ንፈልጣ ዲና? እዚ እኮ ማለት ንሕና ቢሎንግስ ንማንም ኣይኮናን። እቲ ቆልዓ መን ሂብና? ኣላህ ስብሓን ወተዓላ ሂብና። ወናብ ረቡ ከኣ ኸይዱ። እቲ ገንዘብ ክትውለድ ከለኻ ሃፍታም ምስ ሃብትኻ ዲኻ ተወሊድካ? ላ፣ ሰሪሕካ ኣምጺኻዮ፣ ረቢ ሂቡካ። ብሚንስ ገይሩ ብሓንጎልካ ብትምህርቲ ዲኻ ኸይድካ፣ ነጋዳይ ሻጥር ዲኻ ኮንካ፣ ከምዚ ኮንካ ሂቡካ። ገለ ሽግር መጺኡ እንተ ደኣ ካብ ኢድካ ኸይዱ ኸኒ ኢና ኢለይሂ ራጅዑን፣ ናብ ረቢ ምለስ። ስለዚ ኩሉ እቲ ላይፍ ናትና ንሕና ኢነ ሰላቲ ወኑሱኪ ወመሕያያ ወመማቲ ሊላሂ ረቢል ዓለሚን፣ ንሕና ናብ ረቢ ኢና፣ ናይ ረቢ ኢና፣ ናብኡ ከኣ ንምለስ። ደቅና ናይ ረቢ እዮም፣ ናብ ረቢ ከኣ ምለሱ። ገንዘብና ናይ ረቢ እዩ፣ እንተጠፍአ ናብኡ ይምለስ። ስለዚ ኣልሓምዱሊላህ ኢልካ እዚ ዓይነት እዚ እንታይ እቲ ካብቲ ባብ ናይ ሰብር ሽኩር እዩ። ሕማቕ ምስ ኣጋጥመካ ኣልሓምዱሊላህ ኢልካ እቲ ሽግርካ፣ ሱብሓነላህ፣ እቲ ሽግር እንታይ ይኸውን ኣሎ ናባኻ? ያኒ ኢዛ ኣሳበሁ ሰራእ ሸከር ወኢን ኣሳበሁ ደራእ ሰበር ፈካነ ኸይረን ለሁ ወለይሰ ዛሊከ ኢላ ሊልሙእሚን። ከማ ነቢዩ ዓለይሂ ሰላቱ ወሰላም ክመጻና እዩ ብሓዲስ፣ እዚ ሓደ ሙእሚን ጥራሕ እዩ ዝውፈቆ ያ ጀማዓ። ወሊዛሊክ ካብቶም ሙእሚኒን ክንከውን ክንጽዕር ይግብኣና። ሽግር ምስ ዘጋጥመና ኣልሓምዱሊላህ። قال رحمه الله تعالى في الحث على الصبر والثناء على فاعله وقوله سبحانه وتعالى، نعم. نعم، before ሽኩር እንታይ ዘኪሩ ሼኽ? ሪዳ። بأن يكون الإنسان منشرح القلب። ቅድሚ ሽኩር እንታይ? ሪዳ ሰጊረያ። ሪዳ ኣላትና ቅድሚ ሽኩር። ሪዳ ማለት ኣክሰፕት ትገብሮ እቲ ጉዳይ። ቅድሚ ሪዳ እንታይ እያ ዘላ? ሰብር እያ ዘላ። ሰብር ትቕበሎ ኢኻ፣ ግን ኣይትፈትዎን። ትቕበሎ እቲ ሽግር ገጢሙካ ዘሎ፣ ግን ኣብ ልብኻ ይኸብደካ። እዚ ኸዓ ኔቹራል እዩ። ኢትስ ኦኬ። ግን ብመልሓስካ ሕማቕ ኣይትብልን ኢኻ፣ ብተግባርካ ሕማቕ ኣይትብልን ኢኺ፣ ኣብ ልብኻ ሕማቕ ኣይትስምዓካን እዩ፣ ዝሰብሪ እዩ። ኢትስ ኦኬ። እቲ ደረጃ ተሓተ እዩ። ካልኣይ ሪዳ እዩ፣ ኣክሰፕት ትገብሮ ማለት እዩ። እቲ መፂካ ዘሎ ሽግር ዩ ኣክሰፕትድ፣ ተቐቢልካዮ ማለት እዩ። እንታይ እቲ ሪዳ? يقول منشرحا صدره بهذه المصيبة ويرضى بها رضاء تاما وكأنه لم يصب بها. He accepted. ልክዕ ከምዚ ናቱ ሽግር የብሉ። He's not changing. ላይፍ ናቱ ቸንጅ ኣይኮነ፣ ኣከዳድኑ ቸንጅ ኣይኮነ፣ ወላ the whole thing ቸንጅ ኣይገበረን። እዚ መዓኑ ሽግር ረኺብዎ ኣሎ፣ ሕማቕ ረኺብዎ ኣሎ፣ ግን ኣብ ገጹ ይኹን ኣብ እዚ ኣክሰፕት ገይርዎ ማለት እዩ። ሪዳ ገይሩ ኣሎ። እዚ እቲ ራብዓይ ደረጃ እንታይ እዩ? ሽኩር እዩ። ከምዚ ክንሪኦ ጸናሕና፣ እቲ ደረጃ ዝለዓለ እዩ። እዚ በቲ ሽኩር፣ በቲ ዘጋጠመካ ሙሲባ፣ በቲ ዘጋጠመካ ዲፊካልቲ ወይ ከዓ እቲ ካላሚቲ ዘጋጠመካ፣ እቲ ሽግር ዘጋጠመካ ሲ ኣልሓምዱሊላህ። እቲ ኣልሓምዱሊላህ ከዓኒ ኣጅሪ ንምዝካር ከም ዝዘከርናዮ፣ ቆልዓ ዝሞተ ወይ ወድኻ ምስ ዝሞተካ፣ ገንዘብካ ምስ ጠፍኣካ፣ ኩሉ ግዜ ኣልሓምዱሊላህ ኢልካ ካብኡ ንረቢ ስብሓን ወተዓላ ቀሪብለይ ዘሎ ንዓይ ዝለዓለ ኢልካ ክትዝክር፣ እንደገና ኣላህ ስብሓን ወተዓላ ነቶም ዝሞቶም ደቆም ኣብ ረቢ ስብሓን ወተዓላ ኣብ ጀና ይሰርሓሎም እንተ ደኣ ኣልሓምዱሊላህ ኢልካ፣ ኣልሓምዱሊላህ ወስተርጃዓክ ኢና ሊላሂ ወኢና ኢለይሂ ራጅዑን፣ ክንፈልጥ ይግብኣና ንሕና ካብ ረቢ ኢና ናብኡ ከዓ ንኸይድ ኢልና፣ እዚ ኣብ ልብና ጌርና እንተ ደኣ ሽኩር ሙሉእ ጌርና እንታይ እዩ ሙሉእ ብሙሉእ ሽኩር እቲ ሰብሪ ጌርና ኣለና። ኣስኣል ኣላህ ስብሓን ወተዓላ እንሻላ ቅድሚ ምውዳእ እቲኤን ዓይነት ናይ ሰብር መጀመርያ ጀነራሊ ሰለስተ ዓይነት ሰብሪ ኣለና ኢልና። ሓደ ሰብሪ ካብ ጣዓ፣ ጣዓ ክንገብር እንከለና ሰብሪ የድልየና፣ ክንሰግድ፣ ክንጸውም፣ ሓጅ ክንከይድ፣ ዘካ ክነውፅእ፣ እዚ ኩሉ ሰብሪ የድልየና። ካልኣይ ከዓኒ ሰብሪ ዓላል ማዕስያ፣ ሓራም ከይንገብር ሰብሪ የድልየና። ነብስኻ ክትሰቲ ትደሊ ሰብሪ ግበሪ፣ ኣይ ሓራም እዩ። ሓራም ክትሰምዕ ትደሊ ሙዚቃ፣ ኣንቲ ነብሰይ ሰብሪ ግበሪ፣ ሓራም እዩ። ጓል ሓላልካ ዘይኮነት ክትኸይድ ምስኣ፣ ኣንቲ ነብሰይ ሰብሪ ግበሪ። ማዕስያ ብምሉኡ ነብሲ ትደልዮ ሰብሪ ጌርካ ከተትርፋ ክትቆጻጸራ፣ እዚ ኸዓ ዓይነት ካልኣይ ሰብሪ ዓላ ኣልማዕስያ። ሳልሳይ ሰብሪ ኣብቲ ሽግር ምስ ዘጋጥመካ ረቢ ስብሓን ወተዓላ ናቱ ቀዳ ወልቀደር ምስ ዝኸውን፣ ከም ገንዘብ ምጥፋእ ይኹን ከም ሞት ይኹን ኣብ ህይወትና ዘጋጥመና ኣላህ ስብሓን ወተዓላ ዝኸተበልና ከጋጥመካ ከሎ ከመይ ጌርካ ነዚ ሽግር ካላሚቲ ከመይ ጌርካ ትሓልፎ? ኣብኡ ኸ ኣርባዕተ ዓይነት እቲ ሽግር ምስ ዘጋጥመካ ኣርባዕተ ዓይነት ሰባት ካራጎሪ ኣለዉ። ሓደ ኣተሰኽጥ እዩ፣ ነቲ ጉዳይ እቲ ዘይምቕባል፣ በል ዘይምቕባል ዘይኮነሲ ኤጌንስት ናቱ ክትገብር፣ ብመልሓስካ ወይ ተዘሚተ ወይ ጠፊእኒ፣ በይነይ ገዲፍካኒ፣ መን እየ ኢልኪ ምስ ሞተ ሰብኣይኪ ድዩ ወይ ገንዘብካ ምስ ሞተካ ንዓይ ጥራሕ ድዩ ኣንታ ጠፍኣኒ፣ ኣነስ ከርታት፣ ኣነስ ከምዚ፣ ኣነ ከምዚ ኢልካ ዓው ኢልካ ሃለውለው ክትብል፣ ወንስኽም ዓው ኢልኪ ክትበኺ፣ ሰብኣይኪ ይኹኑ ኣዴኺ ይኹኑ ኣቦኺ ምስ ሞተኪ እዚ ዓው ኢልኪ ክትበኺ፣ እዚ ተሰኹጥ ብሊሳን። ወከዛሊክ ተሰኹጥ ብልጀዋርሕ፣ ምስ ሞተክን ኣንስቲ ብሕልፊ እንታይ ኣብ ልብኽን ምህራም፣ ክዳንክን ምቕዳድ፣ ጨጉርኽን ምንታፍ ወይ ከዓ ጨጉርኽን ምምንጫጭ፣ እዚ ኩሉ እዚ እንታይ እዩ? ንረቢ ስብሓን ወተዓላ ዘውረደልክን ወይ ዘውረደልካ ዘይምቕባል። ዘይምቕባል ጥራሕ ዘይኮነሲ ኤጌንስት ናይቲ ረቢ ስብሓን ወተዓላ ዝኣዘዘካ ምግባር፣ እዚ ኣተሰኹጥ እዩ። ከዛሊክ ብልቢ፣ ኣብ ልብኻ ክትሓስብ ንዓይ ጥራሕ ድዩ? ንምንታይ ንዓይ ፈልዩ ወደይ ቀቲሉለይ ወይ ሞይቱኒ ወይ ንምንታይ ገንዘበይ ጠፊኡኒ? ኣነ ጥራሕ ድየ ዝሓምም? ኣነስ ረቢ ዘሊሙኒ ወነዑዙ ቢላህ ኢልካ ብልብኻ። ስለዚ እዚ ኣተሰኹጥ እቲ ዝኸፍአን ማዕስያ ዘለዎን ካብቲ ሽግርካ ዘየላቕቐካ፣ ከዛሊክ ዘንቢ ዘለዎ ዝኾነ ግዜ እንታይ ከጋጥመና እንከሎ፣ ሽግር ከጋጥመና እንከሎ፣ ካብዚኦም ካታጎሪ፣ ካብዚኦም ዓይነት ሰባት ከይንኸውን ንጠንቀቕ። ካልኣይ ሰብሪ፣ ሰብሪ እዩ። ሰብሪ እቲ ሽግር መስ ኣጋጠመካ እንታይ ትገብር? ሓብስ ነፍሲ ትገብር፣ ኮንትሮል ዮርሰልፍ። ግን ኣብ ውሽጥኻ ይኸብደካ፣ እቲ ጉዳይ ኣይትፈትዎን ናቹራሊ። ግን ብመልሓስካ ሕማቕ ኣይትዛረብን ኢኻ፣ ብኢድካም ብተግባርካም ሕማቕ ኣይትገብርን ኢኻ፣ ኣብ ልብኻም ሕማቕ ብረቢ ስብሓን ወተዓላ ኣይትሓስብን ኢኻ። ግን ተቐቢልካዮ ኣለኻ፣ ብጽልኢ ግን እቲ ጉዳይ ኣይፈተኻዮን፣ ከቢዱካ ኣሎ። እዚ ደሓን እዩ፣ ግን እቲ ሰብሪ ዝተሓተ ካብቲ ዓይነት ናይ ሰብሪ እዩ። ሳልሳይ ሰብሪ ሪዳ እዩ። ምስ ዘጋጠመካ ዩ ኣክሰፕት ኢት። ወላ ሓንቲ ከምዚኣ ዘየጋጠመካ ኖርማል። ገንዘብካ ጠፊኡ፣ ኢትስ ፋይን። ወድኻ ሞይቱ፣ ኢትስ ኦኬ። እዚ እንታይ ጌርካ? ሪዳ ጌርካ፣ ኣክሰፕት ጌርካ። እቲ ደረጃ ዝለዓለ እንታይ እዩ? እቲ ደረጃ ዝለዓለ ኣሽኩር እዩ። ከማ ካነ ነቢ ሰለላሁ ዐለይሂ ወሰለም እንታይ እዩ? ጽቡቕ ነገር ከጋጥሞም እንከሎ ኣልሓምዱሊላሂ ብኒዕመቲሂ ተቲሙ ሳሊሓት፣ ወሕማቕ ነገር ከራኽቦም እንከሎ ኸዓ ኣልሓምዱሊላሂ ዓላ ኩሊ ሓል። ስለዚ እቲ እንታይ እዩ? ሽኩር እቲ ዝለዓለ ደረጃ ናይ ሰብሪ እዩ። እንታይ እዩ? ከምቲ ሼኽ እብን ዑሰይሚን ረሒመሁላህ ዝዘከርዋ ሓንቲ ዓቢዳ ነይራ። ኢዳ ምስ ተበለት፣ ከመይ ጌርኪ እንዳተቆንዞ ከሎ ሰብ፣ ከመይ ጌርኪ ንስኺ ትስሕቂ፣ ከመይ ጌርኪ ኣልሓምዱሊላህ ትብሊ? እቲ ናታ ኣጅር ሲ ነቲ ናታ ቃንዛ እንታይ ገይሩኒ? ኣረሲዑኒ። ስለዚ እቲ ኣጋጢምዎ ዘሎ ሰብ እንተ ደኣ ረቢ ስብሓን ወተዓላ ዘቐመጠሉ እንተ ደኣ ዘኪሩ ፈሊጡ፣ ኣልሓምዱሊላህ እንተ ደኣ ኢሉ፣ ካብቲ ዝዓበየ እንታይ እዩ? ደረጃ ናይ ዚክሪ ይኸውን። أسأل الله سبحانه وتعالى أن يوفقنا لما يحب ويرضى. وصل اللهم وسلم وبارك على سيدنا محمد وعلى آله وصحبه وسلم تسليما كثيرا. إن شاء الله ረቢ ይወፍቐና። ኣብ ዝመጽእ ዘሎ إن شاء الله ካብ ባብ ሰብር إن شاء الله جزء الثاني ክቕጽል እዩ። السلام عليكم ورحمة الله وبركاته.